እቲ ሰብኣይ ልቦለዳዊ ሳንታ ደራሲ ነጋሲ ወልደ ማርያም ገስጋሲ እቲ ሰብኣይ ሰላምኩም ይብዛሕ ኣብ ዝተፈላለዩ ኩርናዓት ዓለምና ትርከቡ ፍትዋት ተኸታተልቲ መደባትና ከመይ ትቕንዩ መደባትና ከመይ ኣሎ ብነቕርበልኩም ዘለና ዝተፈላለዩ ትሕዝቶታት ዝሓዘሉ መደባት ዕጉባት ክትኮኑ ከም ወትሩ ተስፋና ሙሉ እዩ ኣብ ናይ ሎሚ ትሕዝቶና እውን ሻምናይ ክፋል ትሕዝቶ ልቦለዳዊት ሳንታ እቲ ሰብኣይና ሒዝናልኩም ቀሪብና ዘለና ከም ወትሩ ኣቐዲምና ኮመንት ሼር ላይክ ከምኡን ሳብስክራይብ ምግባር ኣይትረስዑን ነብልና ኣብ ዝሓለፈ ሻውዓይ ክፋል ትሕዝቶ ልቦለዳዊት ሳንታ እቲ ሰብኣይ አቶ ተፈሪ በይኖም ኣብ ዝነበሩሉ ኣጋጣሚ ብባህሪኦም ኣዝዮም ከም ዝተጣዓሱን ወይዘሮ ትምኒት ከይሰምዓውን ክጥንቀቑ ከም ዘለዎም ምስ ነፍሶም ከም ዝተረዳድኡን ወይዘሮ ትምኒት ንስኒት ክረኽባ ናብ ስራሕ ከም ዝኸዳን እንተኾነ ግን ዘምፅን ጉዳይ በቐጥታ ከም ዘይነገርኣኒና ተኸታቲልና ነርና ሻምናይ ክፋል ትሕዝቶ ልቦለዳዊት ሳንታ እቲ ሰብኣይ ትስዕብ ድማ ኣክልቴና ስተርፍ ማማ ትምኒት ከመይ እንታዩ ማለት ግድ እንዲ ምሳይ ጥረክ ትዘረባሉ ዘለክን ንሕታኣ ንጹር መልሲ ደልየትሉ ብወገን ወይዘሮ ትምኒት ዝህሉ ሃንድራ ኢልካ መልሲ ናይ መሃብ ኩነት ግና መላሲ ዝደሊ ነበረ ግና ዝኾነ ኮይኑ ክሳብ ዝሃለወ ዝመጻ ግብረ መልሲ ንምስማዕ ተዳልያ ነበረት ወስኒት ጓለይ ኣነ ንስኽን ጥራይና ክንዘራረበሉ ዝደሊ ዘለኹ أوت أنزايد قربا كن الرداء نخلينا حكي أقداس نتحطو أنسلس ترائين ملسات تبيا أوه نخلينا زي كم زقدمه قالت إفهم ملسات سنيت زبها لا قالت إفاقت سمعو تهوي قنفرت نتصبو إكبرو دما بلت بالبام بزعبا بخطا فرقنا خنزارة بزدل زلخو دحر خندي من متى بدأ دحر خندي من متى بزعباتي كزاربالو زمصا ጉዳይ ግልጽ ገበራ ካብኡን ላዕሊ ጠልጠሊልካ ምስላይ ዝህልወንን ዝህበንን መለሳ አይተራይነን ስለዚ ግልጽ ብምግባር ጉዳይና ምስላት ክነጥፋ ከም ውድኡ ወሲደን ነጠፍጥፋ መባል ነበራ ባባ ተፈሪ ልባ ዝመልሕ ጉዳይ ስለዝመጻ ካውሽጣ ሰንበደት ከይተረዳ ተፈሊጠ ዘስምዕ ስምዒት አንገረት ወይዘሮ ትምኒት ንኣመገሻ ዘጋጠመ ፍጻሜ ዝበጽሖ ኮይኑ ስለስተሰማዓ ነፍሰ ስጋ ካብ ፍርሒ ዝብገስ እስርስር ክብል ተፈለጣ ግን ከኣ ካብ ከምኡታት ዝኣመሰለ ስምዒታት ቀልጢፋ ክትወጽእ ከም ዘለዋ ድሒሩ ስለስተረዳ ከም ቅጽበት ነፍሳ ፍትሕ ተሓበለቶ ማማ ትምኒት እንታይ ዶ ኮይኖም እዮም ኒም ስልክ ተሓትት ተሰምዐት ካብ ኣድጊ ጥዒ ዝኾነ የለን ስኒት ጓለይ ኣይግረምኪ ከም ጽጋባ ኣድጊ ከሃልል መሪ ዝዓርቦ ዘሎ መውዓሊ ፍለጥ ምሕደር እዩ እናሃልክ ንገዝኡ ኽቦ ደርቢላ ካብ ኩሉ ድማ ኽብረሰብ ይብሉን ምስ ድሮ ምርዳ ይብሉን እንታይ መኽብለኪ ብመሰረቱ ኩሉ ነገሩ ምሳነ የለን ኣብ ስምዒት ኣቴን ርእሰን ነቐነቓ ስኒት ጓለይ ኣነ ቦኦም ቅስንቲ ኣለኹን ኣብዚ ጉዳይ እንታይ ክትሕግዝኒ ትኽእሊ እቲ ጾር ከካፈለ ኣደለያ أنا دقا أنتك حجزكن زي تتصبيتو سلازنبرة أعنتا وريح رحبلتو أب أنت رايز نبرة صور نبقى خزازو أو كدليا نيت عنا خينو أي تسمعن جنا كوني لني فتن أخيه اللوا وانت ارتقراني روايو انتاي جيرا ويميلا فتيرا خطرد أن كم التخيل جنا أي حسبتولن عقب خط حجزني جزي خي هبا ملسا كابا حالفو كحجزن زخيل سب كم زي إلا يفلت أنا برا إذا جنا سنيت نات أخوينا مستقرب نبرا جنا سنيت بخمي كم تردو أخت فلت وقت جمجم نيروا أمو أنت يتحق زك تدلي زلخي كنت نقرن دو تخيلي زبها لان مسمع أنا فرحة تتصبيت قداي أتو تفري دحرم العلو جنا زي وتصفرحي أو وشتاني روايو كابهم حليفون أب أنت سجيرو جنا كتجمتو زي تخيل سنبادة أخدتلو زفترة لا سمعت أب عين حلنا تسائلو سلامة من ترى
كنقرك كندي ግና ኩሉ ዝሓተት ክበቕንዕና ተመሊስ ክለይ ካብኡ ዝዓባ ሓገዝ የለን ስኒት ጓለይ ትሰምዕኒ ደለኺ ዝደልዮ ቅድሚ ምሕታተን ለቦ ኣብዝሓም በላ ነገራኒ ጽቤክኒ ዘለኹ እና ፈረሐት ዝመጻሕቶ እንታይ ምኻኑ ንምስማዕ ተዳለወት ብዛዕባ እዚ ገሽክሞ ዝቐንኹም መገሻ ኢኽ ሓተ ክደሊ ብዛዕባኡ ደኣ እንታይ ኣሎ ዲ ዘጋጠመ ኩነታት እናተረረይ ኸይድ ምንባሩ ስለ ዘስተብሃለት ንዝኾነ እንተታት ተዳልያ ክትጸንሕ ምስ ነፍሳ ተረዳደት ባህራት ተፈረዶ ጠፊእኒ ኢልክኒ ሃሳስ ክምስታፈኒን ካልኢታት ኣስቀጣ ስኒት ጓለይ ተፈሪ ዘይበል ስድነት ከም ዘለዋ ዳዕዲ ይፈልጥ ኣብዝ ገሾ እንታይ ይሓስብ እንታይ ይገብር ድማ ተሓቢእኒ ይፈልጥኒ ዝገርመኪ ካብ መገሻብ ዝምለሰሉ ግዜ ዝኾነ ነገር ፈጺሙ ወይ ጌሩን ተመጺዩ ወልደፍደፍ የብዝሕ ገጸይ ምርኣይ ይስእን ጸርጸር ይብል መእተዊኡ ዘይፍለጥ ድማ ሽርብ ኢሉ ይጠፍእ እዚ ባህር ተፈሪ ባህሪ በዓል ቤተን ዘርዚረና ምግላጽ ነበራ እሞ ማማ ትምኒት ኣነስ ኣብዚ እንታይ ክሕግዘክ እንትደልያ ዘለኽን ከምዘይ ገድፋኣ ስለስተረድአት ድሌተን እንታይ ምዃኑ ክነግራ እሞ እንተ ኮይኑላ እቲ ዘሎ ነጊራ ከተዕርፍ ትደሊ ነበረት ስኒት ጓለይ ዝሕባእ እኮ ኣይኮነን ንዓይ ከኣሞ ልሙድን ተደጋጋምን እንዲዩ ናይ ምግራም ክምስታፈነዋ ባህርያት ኣቶ ተፈሪ እናፈለጣ ክንሰንከኣ ገሪምዎን ነበረ ዛጓለይ በዓል ኣመል ማይ ሰትዩ ይጠርጥ ዲ ዝበሃል ከም ኣመሉን ስድነቱን ኣብ ልዕሊ ገለ ነገር ፈጺሙ ከይከውን ስጋት ስለ ዘለኒ ሓሳባት ክሰምዕ ደለ ብድሓን ዶ ተመሊስ ክትኾኒ ዝያዳ ካልእ እዋኒን ዘገድሰን ዛዕባ ስለ ዝነበረ ተገዲሰን ኣብ ምሕታት ኣተዋ ስኒት ኣቐዲማ ክትሓስቦ ጽንሕት ጉዳይ መወዳእቱ ከም ወለባ ኣብ ርእሳ ስለ ዝመጻ ከይተረዳእ ሰንበደት ብድሕሪኡ እንታይ ክትሓስብ ከም እትኽእል እውን ኣይፈለጠትን ግና ክትዋጽኦ ዝነበራ ጉዳይ ነበረ ስኒት ሰንቢድኪ ተፈሪ ዝበለክሎ ድዩ ነገር ንዘጋጠመ ሽግር ኣሎ ድዩ መላስ ሕቶታት ፈነዋ ኣብ ከምዚ ዝበለ ኣጋጣሚ ብጌጋዮኹም ብቕንዕና ዝውሕዙ ቃላት ኣስተብሎን ተዘይረኺቦም ድሒሮም ኣብ ዝፍጠሩ ሽግራት መለሳ ከም ዘይፈጥሩ ዝርድአን ጸዋር ሰበይቲን ወይዘሮ ትምኒት የለን ሰጋእ በለት ኣብቲ ግዜ ክትሕሱ ጥርያ ትኽእል ነይራ ሓቂ ምዝራብ ግዜኡ ዘይምዃኑ ትፈልጥ ነበረት ርግጸኛ ኢኺ ዘጋጠመ የለን ስለ ዘይተኣማመና ደጊመን ሓተታ ዝበዝሐ ሚእታዊት ሂበን የጋጥሚ ኣብ ዝበልኦ ጉዳየን ተገዲሰን ዝሓታሉ ነይረን ኣይ ከም ትጽቢተን ግና ስኒት ክትሕግዘን ኣይከኣለትን እወ ዘጋጠመ የለን ካብ ዝቐደመ መልሳ ዘይፈለ መልስ ሃበት ድርቕ ዝበለ ምኽንያት ድማ እቲ በኣቶ ተፈሪ ዝተነግራ ናይ ምሕጽንታ ቃል ነበረ እቲ ናይ ቪድዮ ኣሳእል እውን ካብ ዘይትርስዖም ናይ መጠንቀቕታ ደወሊ ነይሩ ነዚ ነጊራ ቃልን ተስተንፊሳ ግና ዝህልዎ ሳዕቤንን ተነጽሎን ቅድሚ ዝኣገረ ዘባህረራ እዩ በለድሓን ከም ኣፍኪ ግበረልኪ ኢለን ኣንፈተን ናብ ደገ ገበራ ካብ ስኒት ተስፋ ካብሰኣና ካልእ ዝውስኽ ከም ዘይህሉ ደምደማ ኣብኡ ኸፍ ዘብል ምኽንያት ከም ዘይብለን ስለስተሰወጠን ድማ ከይዶም ጎያ ንእለቱ ብድድ በላ ናብ ኢዳ ኣደሊኽን ስኒት ሃንደበት ሓፍ ምባል ወይዘሮ ትምኒት ስለ ዝገረማ ክትሓትት ተገደደት ናብ ገዛይ በላ ብሕዙን መንፈስ ብሩኽ መዓልቲ ደኣ ዘይከማት ተኣታትወን ሰላሒለን ወፃ ኩሉ ልዕሊ ትጽቢተን ይኾይንወን ከምኡ ስለ ዝኾነ ድማየን ኣገባብ ቀይረን ዝወፃ ሓራይ በላ ብሩኽ መዓልቲ ንሳውን ሰናይ ተመንያ ክሳብ ዝወፃ ኣፋነወተን ከምኡ ጌራ ካብቲ ጉዳይ እንተዘይሃዲማ እታ ሓለንጊ ድሕሪ ኣቶ ተፈሪ ናብ ኣምዃና ኣይዘንግዕታን ምሸት ምድሪ ኣቶ ተፈርን ወይዘሮ ትምኒትን በኸቢድ ስቕታ ዝተዛዘመ ድራር ሓሊፎም ሓዲኦም ናብ ክሽነ ሓዲኦም ድማ ናብ መደቀሲ ክፍሊ ገጾም ኣምሪሖም ነበሩ ወይዘሮ ትምኒት ዝተደረረሉ ረሳሕ ኣቑሑ ከብጽሓ ናብ ክሽነ ከምራሓን ከለዋ ኣቶ ተፈሪ ኸኣ ክዳን ለይቶም ንምቕያር ሸበድበድ ይብሉ ነበሩ
ويزرو تمنيت كيركبتهم كدقسو خامد لاي زبقسيهم تبتب زبلو نيرم ويزرو تمنيت ون انتخونا طبيعت أتو تفري أتعيني رداء بمنبارن رسح قحو أبكشن قميتن كيدون قويا سلاحنا بلانا مدق سخفلي تملسا أبتقى معتو مسكربها من قسقاسو بدقيق أم كتتال أتوا قلبعبع نابلو كغير بزرأيوم كأ عندبتناتهم قريمون رأسنا نقنقانا مدق سخفلي سلاحنا بلا أتوا تفري حتى تادحر متاون بدحرኦም ስለ ዝመጸቶም ስንብድበሉ ኮኔላ ከምኡ ምግባራ ኣይሰንግዕዎን ከምቲ ንሶም ዝገበርዎ ናይ ሃዳምነት ሜላ ንሳውን ነስተረዲኣ ክትዛረቦም ብምባል ከም ዝመጸት ተረዲእዎም ነበረ ናይ ክልቲኦም ኣገባብ ልክዕ ከምቲ ክልተ ጎርሓት ሓሙኽሽቲ ስንቆም ዝብል ብሂል ይጥቀሙ ምንባሮም እናተረድኦም መጸ ትምኒት ደሓን ዲኺ ድሒሮም ስምዒቶም ብምቁጽጻር ከም ዘይሰንበዱ መሲሎም ኩነታት ተጠየቁ ደሓኒ እንታይ ዳ ክንድስተብተብ ትብል ደሓን ዲኻ ሃዲእን ሓተታ እናርኣያ ዝሕትት እኳ እንተዘይነበረን ካብ ልሳኖም ክሰምዓ ከም ዝሓይሽ ስለዝተገንዘባየን ዝመስላ ቀኒዖም ከም ዘይምልሱለን ግና ናብ ሓቂ ዝግምገም ግምት ነይርዎን እዩ ደኺመ ስለ ዘለኹ ክድቅስ እዋን ድቃስ ብምግምጋሙ ክእመን ይኽእል ዝብል ሜላ ፈጢሮም ክምልሱ ተሰምዑ ዝሓሰብዎ ከይፈጸሞ ብምትራፎም ሕማቕ ስምዒት ፈጢርሎም ነበረ ግና ካብ ኮነ ካልእ ካብቲ ጉዳይ ክህድሞም ዝኽእል ሓሳብ ወይ ሜላ ምጽኦም ካብ ዘረባኣ ክሃድሙ ከም ዘለዎም ኣሚኖም ናብ ሓሳባት ገሹ እምበርከ ካልእ ምኽንያት የብልካን ዝምሕርኦም ይመስላይ ነበራን ኩሉ ኣገባቦም ተገንዚበን ብምንባረን ብዕቱብነት ክሕዝኦም ከም ዘለወን ተረዲእን ነበራ እቲ ካብ ስኒት ዝሰኣንኦ ተስፋ ብዝኾነ መንገዲ ዋላ ጫሌዳ ሓሳባት ፈጢረን ባይታ ዘቢጠን ክረኽብኦ ወይ ክፈልጥኦ ከም ዘለወን ደምደማ ናይ ምንታይ ምኽኒት ሓሳብን ርዱ ነበረ ዋላ ደኣ ዘምፅኣን ጽየን ከእምንኦም እንተፈተና ዝኾነ ዓይነት ጭብጢ ከም ዘይረኽባ ስለ ዝፈለጡ ከኣምኑለን ከም ዘይብሎም ንዕኦም ርዱ ነበረ እንድዒ ንስኻ እምበር ንገረኒ ግምጥል በልኦም ተግባሮም ኣነዲርዎን ነበረ ተፈሪ እንታይ ኢኻ ትገብር ዘለኻ ኩሉ ዝገበርካዮ እንተኾነን ዘለኻ ከይከወልካን ከይሓባእካን ሓቂ ንገረኒ ሕርቃንን ምጽዋር ሰኣና ኣይዕንተን እውን ፈጠጥ ክብል ጀመረ ዋ እንታይ ኢለ ክነግረኪ ንስኺ ኢኽ መበገሲ ይዘረባ ምስለኒ ብሕርቃን ተገሪሞም ናብ ፍርሒ ዝኸደ ስምዒት ኣንገዱ ሃንደበት ዓውዓዊለን ክዛረባ ምስ ጀመራ ነገራት ዝጓሃሩ ስለ ዝመሰሎም መጠናዊ ስንባደ ከእንግዱ ንቡር ነበረ ብልክዕ ንሱ እንድዩ እንተኾነ ግና ኻባይ ንላዕሊ እንታይ ተብተብ ዘብለካ ዘሎ ምኽንያት ንስኻ ስለ ትፈልሲ ክትነግረኒ ይደሊ ካብቲ ኣቐዲመን ከንጸባረቆ ጽንሐ ስምዒት ፍልይ ብዝበለ ህድኣት አንጸባረቓ ብኸምኡ ኣገባብ ናብ ድሌተን ክበጽሓ ከም ዘይክእላ ስለ ዝተረድኣ ህድእ ክብላ ጀመራ ልዕሊ ደኺመ ክድቅስ ደልየን ባልሞ እንታይ ክብላ ክትጽበይ ኣለኺ ንሱ እዩ ተሓቂ ካልእ ዝንገር ይብለይን በሉ ህድኣተን ድሕሪ ምርኣዮም ፎከስ ኢልዎም ውሽጦም እውን ዘይከም ቀደሞም ክረጋግአን ሜላ ፈጢሩ መዋጽኦ ኸናድን ከም ዝኽእል ኣመኑ ሓቂ ይግበሮ ኣሕፂረን ብምምላስ ናይ ዘይዕጉብነት ስምዒት ኣፈን ጎምፀፃ ይህ ትምኒት ይሕስዎ ክኸይህሉ ዲ ኸጠርጢርክኒ መጠናዊ ተስፋ ስለ ዝረኸቡ ትብዕ ክብሉ ፈተኑ ንሱ ደኣ ኣመልካ እንድዩ ግን ከዓ ከም ዝጠርጥረካ ነብስኻ ነጊርካ ኣሎ መጠናዊ ሕርቃን አንጸባረቓ ሃዲእካን ንሄርካን ዝህልዎ ኩነት ስለ ዘስተብሃላ ብኻልእ ሜላ ክፍትንኦም ወዳ ትምኒት ዘየለባይ ትዛረቢ ተመሊሶም ብፍርሒ ሕምስ በሉ ከመይ ገይሮም ከም ዘረድእዋ ሕርበት በሎም ብኸመያ ተዓጽዎም ኔራ ተእንግዶም ዝነበረ ስምዒታት ምርዳ ተሳኢንዎም ነበረ ኣጸቢቕካ ትፈልጠኒ ኢኻ ዘየለይ ይዛረብን ትምኒት ኣማራጺ ምስኣና መወዳእትኡ ናብ ሕርቃን ሰገራ ክብን ለጠቕን ኢለን ዘካይድኦ ፈተነ ዝኾነ ኣንፈት ምስኣናሉ ናይ ሕርቃን ስምዒት ክወረንን ሓድሽ ባህርያት ከርእያን ንቡር ነይሩ እሞ እንታይ ደኣ ኣለይ ክብል ባዕልኻ ዘረባ በጊስካ ከተብቅዒ
ሕጂ ድማ ከይሕስወክ ስለ ዝተጠራጠርካ ከተዋጥር ንትፍትን ኣለኺ ኣቶ ተፈሪ ዘይከምቲ ናይ ደገ ባህሪኦም ክዋጠሩን ክጭንቑን ተራዩ ዝሕዝዎን ዝጭብጥዎን ከም ዝጠፍኦም መሽከንከን ክብሉ ተራዩ ገጸን ምርኣይ ከም ዘሰከፎም ድማ ንእለታ ባይታ ጠሚቶም ድንበሉ ምድናኖም ኣብ ቅድሚ ወይዘሮ ትምኒት መለስ ኣይነበሮን ከምኡ ንኽገብር ዘገደደኒ ምኽንያት እኮ ግብርኻና ካይድኻን ተፈሪ ንምድናኖም መዝሚዘን ካብ ሕርቃን ዝተላዕለ ፍንዋ ኣበልኦ ብዝኾነ መዳይ ዕድል ረኺቦም ካብ ዝተበገሰ ጉዳይ ከይሃድሙ እየን ዝሕልዎኦም ነይረን ኢሂ እንታይ ዶሪ ይኽለይኺ ካብ ዝደነንዎ ቅንዕ ኢሎም ሓተቱ ዝርአን ዝሰምዖን ደኣ መሊኡ ኣይብዛሕኳ ተፈሪ ንስኻ ሰብ ዲኻ እንታይ መኽብሌ ዕድለይ እንድዩ ንመን መኽበካ ተፈሪ ኣንታ ጠላም በልዓ ክልተ ስጋ ኣብ ኣፉ ተወቲፈን ክዓራ ኣሽካዕላሉ ፈጺመን ክጸረዎ ኣይከኣላን ኣይተፈለጥኩን እናበሉ ዝሰኣኑ ዘይብሎም ኣብ ርእሲ ሓዳሮም ክብርን ሓሌቱን ከግድሉ ንዕአን ካብ ሞት ዝፍለ መርድእ ነበረ እዋይ ክልቶሞት ክንዲ ጽቡቕ ግብረይ ዲ ዝተዓዲሉኒ ርእሰን ሒዘን ኒውነጆ በላ ማዕረኽ እንዶ ኢኺ ኣብ ርእሰይ ጌጋ ስእሊ ዘለኪ ብምስምባደን ተስፋ ስለ ዝረኸቡ መጠናዊ ሓይሊ ክድልቡ ተፈለጦም ክቕጽሉ ብምትስፋው ድማ ኩርዕርዕ ክብሉ ይፍትኑ ነበሩ ዘይባዕልኻ ዝፈጠርካየ እሞ ንእለቱ ግልብጥ ኢለን ነዲረን መለሳ ሕርቃነን ኣብዒንተን ምስሊ ኸትርፍ ዝደለየ ክመስል ጓር መሲሉ ነበረ ይህ ተፈሪ ተጋጌዴ ረዚን መልሲ ዝደሊ ሕቶ ፈነዋ ትምኒት ከመይ ጌርካ ኸም ትብሊ ኣነ ማዕረዘ ኽትብል ንጸናሕ ክሰነፍ ሰብ ኣይኮንኩን ኣብ ስምዒት ኣትዮም ተዛረቡ ተኽፍኦም ከም ዘለዮም ሰኣምኑ ውሽጦም ግና ክቐጽዖም ዝደለየ ክመስል ጽቡቕ ስምዒት ይስምዖም ኣይነበረን